وتسبنا كان فساد وجوزا وسمي الكراسة وسالي الساعة والمولى شيئا اليوم وقلنا كما يسمع لنا وننزل تتلاوه بالمسر بالكتاب والبعد يعلمه وينسوا تسبنا صنعا ووجه عنا وبعد وألف سنة بين السنة والسنة وصلى الله
ሕይወት ለዘይበለው ይፈኑ አርዳኦ ለፀባኢ ለይቱ ወልተው ነዚዮ አስልቲው ምስሌሁ መስቀለ ሞቱ ቅድሜሁ አዘግተ ወይኑ ጎበሁ ቁርባን አምልኮ ዝብል ያበአነ በተመራሁ ስተደብተራሁ አመት ዘገብረ ሲኖ አምላኪኖ ወናንቲ ኢየሱስ ክርስቶስ ካሁን ወረጁ ያሉ ስለነ ዓለም ዓለም አሜን ወሰለዛ ዜናሁ ወዜና ኃጢአቱ ለአይሁድ በአካሪ ንጉሠ ሮሜ ንጉሠ ረሃ ተረሃ ልቡ ለአረፍ ለአካሪዮስ በሳት መንፈስ ቅዱስ ወይኮነ ኩላ መንግስቱ ከመሲየት አሃቲ ህብስት በቅድሜሁ መነና ወፄነወ ህሊናሁ መዓዛ ሰናይ እስመ ከሰተ ለቱ ምስጢሮ አብ ዘፈነወ ውስተ ዓለም ወከሰተ ወለቱ ለኬፋ ገበሩ ዘድቤሁ ተሐጽእ ዓለም መንፈሳዊት እንተ ከነሳ ወበጊዜሃ ለአከ አቃሪዮስ ንጉሥ ሮሃ ለእግዚእነ ኢየሱስ ክርስቶስ ዘኪር ሰላም ለከ ኦ ክርስቶስ ዘአስተርአየከ በኢየሩሳሌም ለሥጋ ሰብ ሰላም ለከ ዘፈነውከ እናከ እንዘ ይትፈለጥ እምኔሁ ወሰላም በመንፈስ ቅዱስ ዘያለወስሖሰ ውስተ ህሊናሃ ከመ አንተ መሲሑ ወመዓርዩ ወሰላም ለመላእክቲከ መንፈሳውያን እለ ያዕውዱ ለሰንስትከ በቅዳሴ ወሰላም አፍረንተ ጽዮን እለ ይነፍሑ ስብሐቲከ ወበአ ውህነ ትንቢቶሙ ውስተ እዝና ለተጸንሰትከ እንበለ ሩካቤ ሰላም ለዘወለደትከ እንዘ ድንግል ወተንጸፈጽም ሀሊበ ወሰላም ለለውቁ አሰተው ክልኤ ቃሉ ብፁዕ ማህረግ ውልደ አጸደ ወይን እለ ይፈርዩ ለለአሐዱ አሐዱ አላፈ ወሰላም ለሀገርከ ኢየሩሳሌም እንተ አንሰሶከ ባቲ ወአሳእል ዘይከተጸ በእለሰብ ዘይብልዎ ለዮሐንስ ወብእታ ቶታነ ወሰላም ለኩሎሙ እለ ይአምኑ ብከ አንተ ውእቱ ክርስቶስ ወልደ እግዚአብሔር አምላክ ዘበአማን ዘነሣእከ ውስተ ዓለም ናሁ አንሰ አመንኩ ብከ ወኩሉ ልብየ ወኩሉ ነፍስየ ነአሐሬከ ከመ ትኩን ንጉሥ ላዕሌ ወአነ ከመ እኩንከ ገብረ ወአንተ ከመ ትኩነኒ አምላከ በጽድቅ ወአንሰ ከመ እኩን ሰማየ ወአንተ ከመ ትኮንን እግዚኦ ለኩሉ ሀገር ወንሕነ ከመ ንኩንከ ሕዝበከ ወነአትከብስ ኩሎ ሕማምነ ወደዌነ ወከመ ትስር ኩሎ ኃጢአተነ ነአ ከመ ትስድድ መናፍስተ ርኩሳን ወመናፍስቲነ ምስጋነ ማኅበርነ ነአ ከመ ታንጽሐነ ኩሉ እሳት ወቀድሰነ እምአምሮትከ አምላካዊት በአጥቦትነ ወበአእምሮ ልቡና ምስጢራትከ ማያዊት ናኦ ክርስቶስ ከመ እንተረአይከ ዘይርእዩከ መላእክት እሳታውያን እምበለ መጽሔት መብረቅ እስመ ይትከሃሎሙ ለፍጡራን ከመ ይርእይኮ ለመናሪ በከመ ትቤሎሙ ለሙሴ አልቦ ሰብ ዘይሬኢ ገጺየ ወዘይሃዩ እስመ ግርማይ ወዘለዓለም ያማስኖ ለመዋቲ ከመ ብርሃን አቢይ ያማስኖ ለብርሃን ምስጢር ወከመ ፀሐይ ይመውእ ለብርሃነ ዓይን ወለነኒ ተበርከ ለነ መጽሔተ ሥጋ ለድሉ ወቆከ ከመ ይርአዩከ ኩሉ ሰብ ኦ አድኅኖተ እግዚአብሔር የመናዊ ኦ ክርስቶስ ከመ ቃልከ ሰማዕነ እንዘ ትብል ዘይአምን ብየ ኦ ሕይወተ ዘለዓለም እስእለከ ወአስተውቃከ ከመ ይትህየኒ ለምድርከ ሕዝብ አይሁድ እለ ይቀይኡ
ስብከ ትጹሙ ብከ እስመ ህዝበ አይሁድ ምሁላነ ምድር ምትዋልቦሙ ምዕራ ወኢ ሃይማኖት ወኢ ሃልዎ ከመ ያእምርዎ ለስሉስ ዘነፃ ውስተ ዓለም ኃይል መዋዕል ቀዳሚ 40 ዓመተ አምረሩከ ወአምሩከ በገዳም ወእፎከ እዜብ ይእዜ በከመ ይተአበር እከዮሙ አንተ ተአምር ወይፈቅድ እንግሩከ ብሶ ለሰብእ ቀዳሚስ ሶባዝነከ ሎሙ መናም ሰማይ ዘጣዕሙ በአምሳለ ኩሉ ጣዕም ወዘይትፈአ በሐሳበ በፍዕሊናሁ ይከውን በውስጣሁ ወምንቱ ሰይቤሉ ምንተ በበቁ ለዝምና ወሪዩ ከመ ትትቀዳ ብሶ ዘይትፈጸም እምፍርፍራፋተ ማዕዱ ለፈርዖን እፎቄ አመንኩ ይእዜ በአምስቱ ህብስተ ስገም ወቤነሰ ዝብ መንክር ፍርፍራተ አምስቱ ህብስት ተበልዐ ሐሰተ ወክልኤተ አስፌራራተ ወጸጉ ወአትረፈ 500 እምበለድቃ ወአንስት ወሰብአ ወለቀ ምራራ ለባሕረ ኤርትራ ወእሴካ ጥዕምተ በቅድሜሆሙ እሙንቱሰ ይአምኑ አላ ይቤሉ ምንቱ ሰማይ ውእቱ ብፁዕ ውእቱ ዘይሴቲ እማያተክዝ ቀዳሚኒ ሶበተናገረክሙ እሙስተ አውደ እሳት ከማሁ ይጐንድእ ሰማየ አለቅለቃ ለምድር ወወቃ ወኢዜኒ እፎ ያምኑ ብከ በስድስቱ መሳክርት ወረሰይከ ሎሙ ማየ አይነ ወኢቤለእሰ ግናየ እስመ አልቦ ዘይክል መልአሉ አምላክ ዘአዘዛ ለማይ ወባን ከወፅእ እዝማለ ዘዚአሁ ወስብሐት ለእግዚአብሔር ዘገብረ ዘንተ ኩሎ ይእዜኒ ወዘልፈኒስ ለዓለመ ዓለም ሳሉ ምሕረቱ ያህሉ ምስሌነ ለዓለመ ዓለም አሜን።
خش لازم نسمع كلام ما عندي ساعة زين يعني ولا زيارة ريخ لكن زين لا بأس بالعلم ساعة زين يوم ساعة زين ما عندي ما زين شيء لازم مش زين جاهل لو كان من شيء ما يتخصص تخصص المسمى أبسي هم راح أبسي هم أنا أبسي أبين أذن سلاسي عزيز لنا تأمل ملكة أقول لك تسمعك ما يصير نحكي شيء حبيبي كنا نسيت
እግዚአብሔር ስቃይ ይመጽእ ወአብርሃምን እያረገሰ ያድድ ነው። በስመ አብ ወወልድ ወመንፈስ ቅዱስ ወወልድ ኩሉ ዓለም እግዚአብሔር አብ ምስጋና ወምስጋና ወምስጋና በአብ ሓደ ወልድኻን ጌታናን አምላኽናን መድሓኒናን ኢየሱስ ክርስቶስ ወድና ጴጥሮስ ዝተሳእለ ኮይንካ ኣብ ዝናኸብ እዚኣ ቤተክርስትያን ካህን ፃየ ናይ ሴፍ ኣብ ገዛትን ኣጋንንትን ከትፍዋን ከናስኳና ይፍልጥ እዮም። በቲ መንግስተ ሰማያት ንዓኻ ክበርካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣስር ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝፈታሕ ክኸውን እዩ ዝበልካዮ ንስኻ ሰብኡትን ኣንስትን ባረትካ ኩሎም በብስሞም ብኣመን በስቅዱስን ተወድመና ዝወፅሉ ይኹኑ ኣጥን በደለኛ ዝኾኑ ባይ በቓል ባርያኻን ብፍጥነትን ዘይፍጥነትን ተበደልኦ ወይታ ነዞም ኣገልገልትካን ኣቦታትን ኣትን ኣፍኔኻ ሓለወኹም ተማሰኖሙ ገቡኻ ኃጢአተኛ በደለኛ ዝኾንኩን ዓይነት ሁሉ ባሪያኻ ፍትሐኒ በአብ ስሉስ ቅዱስ ኣብ ወልድ መንፈስ ቅዱስ ተወልድና ዝወፅሉ ይኹኑ ኃጢአት በደለኛ ዝኾንኩ በኣይ በቓል ባርያኻ ብፍጥነትን ዘይፍጥነትን ተበደልኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚአብሔር አምላኽና ናይ ዓለም ኃጢአት ተርሕቅ ናይ ሰብኡትን ኣንስትን ባረትካ ምስሕኹም ተቐበል ናይ ዘለኣለም ህይወት ብርሃን ካብልና ባህሎም ኣውየታ ኩሉ ኃጢአቶምን ሕደገሎም ንስኻ ነዋ መፍቀር ሰብኻሞም ወእግዚአብሔር አምላኽና በዓል ብዙሕ ምሕረት መዓልትካ ዝረሓቐ ማለትካ ዝበዝሐ ጻድቕ ንዓይ ባሪያኻ ሓደግን ንኹሎም ሰብኡትን ኣንስትን ባረትካ ካብ በደልን ካብ መርገምን ኣድሕኖም ወጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ ተበደልናካ ሓደገልና ሰበልና ኣመሕሰልና ድሕረ በደልና እግዚአብሔር አምላኽና ንስኻ ነዋ መንፈስ ሰቢኻሞ ወጎይታ ዘበላሕናን ናፃ ዝወፅሐናን ግበረና ንኩሉ ህዝብኻ ብተሓየሩ ኃጢአተኛ ንመምሐል ኣገልጋሊኻውን ብትሓንኦ ጎይታ ንርእሰ ሊቀ ጳጳሳት ብፁዕ ጳጳስ ኣባ
ጴጥሮስ ዘክሮ ንጉሱ አባ ጳውሎስ ዘክሮ አምላክና ንብዙሕ ዓመታትን ሙሉእ ዘመን ብስልኩም ሰላም ሓልወና እወይታ ምንኸሪ ኣምላክ ሓልዎ ዘክሮ ብስልኩም ሰላምን ሓልዎ እወይታ ምልካነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናብስቲስና ንበትን መዘምራንን ደናግልን መነኮሳትን ረዳእን ተዋርን ዘይብለን ተቋማትን ሰብኡስን ኣንስትን አረጋውትን ህፃናትን ኣብዛ ቅድስቲ ቤተክርስቲያን ተቆይሞን ዘሎ ኩሎም ህዝብታት ዘክር ድህነት ክርስቶስ እዮም ጎይታ ሃይማኖት ሰኒሖም ዝሞቱ ኣቦታትና ኣሕዋትና ዘክሮም ነፍሶም ኣብርሃም ይስሐቅ ያዕቆብ ኣንብር ንዓናም ካብ ኩሉ በደልን መልከምን ካብ ክሕደትን ካብ ሓስና መሓልን ውርጋፅን ኣሕመና ብክሕደትን ብርክስነትን ምስ ተሓልነት ዘወት ሃይማኖት ካብ ምስግባር ኣሕለና وبيتا طلبن حالين لبن مسروع علينا عبرون هذا كل ساعة كابتن فتحنا كل المسيرات كابتن ساعة من الألف بسنا وطلعت ولنا وبيتا فكان لازم كل ساعة بس ما هبلنا سنة ومشكلة كل سماعات أما كسر سماعات أما صحابي بس حبلنا وبيتنا يسوع كريستوس مسلم بسم الله كريستوس سلامة سلطان وهم ذلك لهم كل ساعة الألم ألم أمين لا سيدنا ملائكة Tuhan Daulat juga sebagai sebelumnya dengan Abu Nabi Sumaya.
እግዚአብሔር ለምናለ ሲሰክሩ ምንቱያት ስዋት ልምናለና እግዚአብሔር ለስሙከራ ምንቱያት ቢያት ልምናለና እግዚአብሔር ለማሰለው በአመቱ ስራት ልምናለና እግዚአብሔርና ለሞሰበት ሙራት ልምናለና እግዚአብሔር ዕስት ብዕቶት ከሆኑ ስዋጋ ጻሞን ይልኻው ለምንተሰሰብ ስራት ልምናለና እግዚአብሔር ቅዱስ ሶማሌ ጾም ለለም ትማት ቢያት ልምናለና እግዚአብሔር ያረፈ ነው ምትለቁል ግን አብልት ተሰስመው ስራት ልምናለና እግዚአብሔር በረከ ያሰለ ቁጥራ ማለት መልስኩት ማለት ነው እንትወዱ ረቡና አወና አሐን ልምናለና እግዚአብሔር ስለዋሰብ የስራህ ስለምን ተስራብ ልምናለና እግዚአብሔር አምላክ ሰው ስማሙ ከልምት ማታፍላት ልምናለና እግዚአብሔር ንግስ ራስ ሰልበረ ምትበረምድር ሁሉ ናሰረት ለመስ ሰላም አድና ልምናለና ለባህር መስክሩስ ለሰለቢና ሰብሩ ዓብዱ ስሙ በቃ አሰለት ነቢያትና ወለት እንደሰና ሰሚዑከ እግዚአብሔር አምላክ አድና ልምናለና
ጳውሎስ ናብ ዕብራውያን ምዕራፍ 5 ምዕራፍ 7 ኣብ ፍቅሪ ሓደ ክሳብ 5 እዚኦም ናይ ሰላም ንጉስን ናይ ልዑል ኣምላኽ ካህንን ነበረ። ኣብርሃም ነቶም ነገስታት ስዒሩ ክምለስ ከሎ ድማ መልከ-ጼዴቅ ተቐቢሉ ኣለዎ። ኣብርሃም ድማ ካብቲ ዝማርኾ ዘበለ ዕሽር መቐሎ ቅድም ትርጉም ስሙ ንጉስ ጽድቂ ማለት እዩ። ድሓር እውን ንጉስ ሳሌም ማለት ንጉስ ሰላም ማለት እዩ። መልከ-ጼዴቅ ኣቦ ኮነ ኣደ ወይ ውሉድ የብሉን። ዝተወለዱ መዓልታት ወይ ናይ ህይወት መወዳእታ የብሉን። ንሱ ከወዲ እግዚአብሔር ዘለኣለታን ኮይኑ ይነብር። እዚ ሰብ እዚ ከመይ ዝበለ ዓብዪ ከምዝኾነ ወርዓዩ እቲ ኣቦታት ዝኾነ ኣብርሃም እኳ ዕሽር ናይቲ ዝማረኾ ሃቦ እዞም ክህነት ዝቕበሉ ደቂ ሌዊ ድማ ናብ ምስቲ ማለት ካብቶም ኣሕዋቶም ዝኾኑ ደቂ ኣብርሃም ዕሽር ክወስዱ ሕጊ ሙሴ የእዝዝ። መልከ-ጼዴቅ ግና ካብ ሌዊ እኳ እንተዘይተወልደ ካብ ኣብርሃም ዕሽር ወሰደ። እቲ ተስፋ ረኺቡ ዘሎ ኣብርሃም እውን መረቆ። እቲ ዓብዪ ንእሽተይ ከም ዝመርቆ ፍሉጥ እዩ። በረኸት ናይ ኣብ ፍቕሪ ናይ ወልድ መንፈስ ቅዱስ ከምዚ ኣብ ተናፂኦን ኣብ ልዕሊ ሐዋርያት ዘለና ኣብ ልዕሊኹምን ኣብ ልዕለየ ድማ እስክንድር ኮይኑ
إذن الآدم شعرت والرزوان هنون زعرات سلاسياتهم إنه ويلا كلاتهم وهم آدم فرقوا لسائل كرسان مدير أكبر لكن ناس جاهل سيف كلاتهم لنا زعرات فرق من جديد زوره كل في دون زعرات فرق حياتنا زعروا سلار وزبر شربات كنا أصعب يقولوا تنبيه زيادم لازم سمي زي حدوثات كنفات بيسوم زوجيو أقوم أتربي تزار نترى حرسهم تا قد يوم ينون بسماتون كنا أتو ملاهي jadi bersama ayat mereka bersama Yesus Kristus apa juga sekarang वो जोड़ वो आगे ካብተን ኣብ ከባቢ ኢየሩሳሌም ዝነበራ ከተማታት ድማ ብዙሓት ህዝቢ ሩባትን ሓንካስን ኣጋንንቲ ዝሓደሮምን እዞም ዝወፁ ነበሩ ኩሎም ከዓ ኣይሓሙ ነበሩ ሽዑ እቲ ሊቀ ካህናትን እቶም ምስኡ ዝነበሩ ኩሎም ወገን ሰዱቃውያንን ቅንዓት መሊእዎም ወፁ እዞም ድማ ኣብ ቤተ ማእሰርቲ ኣተውዎም መልአክ እግዚአብሔር ለሌት ቤት ማዕጦ ቤተ ማእሰርቲ ኣርሂቡ ብወፃኢ ወፅኦም ሂዱ ኣብ ቤተ መቅደስ ደው ኢልኩም ነዚ ናይ ህይወት ቃል ንህዝቢ ግበሩ በለ ሐዋርያት ነዚ ምስ ሰምዑ ኣጋት ፅባሕ ምስ ኮነ ናብ ቤተ መቅደስ አቶም መሃሩ እዚህ ካህናትን በሙሱ ዝነበሩ በጽዮን መቲ በጋባያን እቶም ሽማግሌታት ደቂ እስራኤልን ክእከቡ ሰምዖ ሐዋርያት እቲ ፍጹሞም ድማ ናብ ቤተ ማእሰርቲ ይልኣኹ እቶም ገናው ግና ኣብ ቤተ ማእሰርቲ ምስ በፅሑ ሰኣልዎም ተመሊሶም ድማ ቤት ማእሰርቲ ተዓፅዩ እቲ ማዕጾ ድማ ብዝግባእ ተሸፊኑ እቶም ሓለውቲ እውን ኣብ ኣፍ ደገ ደው ኢሎም ፀኒሖምና ንስራናዮም ግና ሓደ እኳ ኣይረኸብናን ኢሎም ነገርዎ እቲ ሓደ ሓለውቲ ቤተ መቅደስን ሊቃነ ካህናትን እዚ ነገር እዚ ምስ ሰምዑ እንታይ ኮን ይኸውን እዚ ኢሎም ብዛዕባኦም ዝብልዎ ሰኣሉ ሓደ ወፂኡ ግና እቶም ኣብ ቤተ ማእሰርቲ ዘተኽዎም ሰባሲ እነዉ ኣብ ቤተ መቅደስ ደው ኢሎም ህዝቢ ይብሉ ኣለዉ ኢሉ ነገሮም ሽዑ እቲ ሓለውቲ ቤተ መቅደስ ምስቶም ገላው ኮይኑ ኣንጾም እቲ ህዝቢ ናይ ባእኒ ከይቀትሎም ስለ ዝሰርሑ ግና ኣይጋፍዕዎምን والله سمع الجابر قال عظيم وزعل
Amen.
Yes.
زمان
ምናምን የልወን ይሁን በተሰረም ኢየሱስ ለደቀ መዛሙርቱ ከምዚ ብሎ ካብ መዓልታት ወዲ ሰብ ሓንቲ ክትርእዩ እትደልን መዓልቲ ኣብዚ ወይስ እንሆ ኣብቲ ኣሎ ኩልኩም እዮም ኣይትኽእሉ ኣይትሰዓብዎምን ምክንያቱም መብረቅ ካብ ሓደ ወሰን ሰማይ ክሳብ እቲ ካልኣይ ወሰን ሰማይ እንዝበርር ወዲ ሰብ ዝመሰሉ መዓልቲ ደኣ ከምኡ በቲ ወለዶ እዚ መዓት ግልግል እዩ እቲ ብዘመን ነው ዝኾነ ብዘመን ወዲ ሰብን ዝኸውን እዩ ሳዕጣ ነው ናብ መርገፍ ዝኣትወና መዓልቲ ይበልዑን ይሰትዩን ወሲዩን ተኣኻተውን ነበሩ ማይ ኣይሪ ወሲዩ ድማ ኩሎም ኣጥፍቖም ብዘመን ሎጥ ድማ ልክዕ ከምኡ ይበልዑን ይሰትዩን ይሽየጡን ይሻየጡን ይተኣኻኽኡን ይሃምሱን ነበሩ እታ ሎጥ ካብ ሰዶም የወሰና መዓልቲ ድማ ካብ ሰማይ ሓውን ግንን ወሪዱ ኩሎም ኣጥፍቖም እታ ወዲ ሰብ ዝገፅና መዓልቲ ድማ ልክዕ ከምኡ እዩ እታ መዓልቲ እዚኣ
Thank you.
ምሕረተ ክርስቶስ አምላክነ ተሳና ለሙሉ ለሙላ ጾሙ ተዋደረ ወመንፈስ ወሁሉ በለግስ ወቆሙ وأنا إلا فلان استطيع إلا سلام واحد ولا دوس استطيع صواغير والأذان مكنين رفع ماتنا على النمو وهتكوّل كي يسكر صوت يقلقنا صدقك وانتقروا من يسكر من أهلك تذكروا من سكة من يقول الذين هذا يبقى تذكروا كما أهل تذكر وغارك وسكر أيوم أن نفسك أنا ما أدنى
وزيقوا هزبك مهار يعني تتذكر وانت أبراهيم وكرسو وإسحاق واليسوع وإسرائيل بسكت سمعته بسكت قوم كيف أنت نبيات بسكت وأنت هوايات سلاكات وأنت كائنات سيمان وأنت سمعتان موحد وأنت ساكان وكان وأنت لناسون ونبسات مساكسان وكيف أنت له أربعين كتابيات أمساكهم لأجل سماع ساكرات مناطق مع كيروس وأنسان الإسلام تزينوا لجدك أنت على بسكت أنت beberapa kadang harus ansal ansal itu anak sekitar yang begitu berkali mana seluruh ansal lain sesuatu dikenakan masalah itu lainnya sekitarnya apa mengalir ke terjadi ambilkan bahwa mengalir ke orang ansal itu terkulai sarung berenang melompat juga kan bayar tobat dengan kami anda urus hari kamu Aviasiru asal kau berkesena wa abnasko berkesena naga lingkungan asal mereka itu arwah itu dekat oh ai kenapa ai san itu bersoal naga zakran
ويتشنى من السيف أساف من النس ويعترف بسنتور النسر وسواه كما يتوسم تنفع قدر الذي لا يوجد أنا وتكامل لكما أتاني هذا مثل وتكون أنا وكما أولي وزين الدكتور بس يا روح تتمثل ولو كنت نسل من كنا لكسب وإلى أمر من شرف يوم الأمر وليول سوى أنور تتركت إهادكم لسألك كلامي أدم سيدي وأن اسمع أنت وصول كما وزامر صديق استيابي رملك
በስመ አብ ወወልድ ወመንፈስ ቅዱስ አሐዱ አምላክ ወወይ ጸሎተ ንስሐ ወወይ ኩሉ ዓለም ተሐሰን እግዚአብሔር አብ ስለ ስጋን ስጋና መንፈስና ንጉስ ንስሐ አብ ሓደ ወደጋን ወይታናን አምላክናን መድኃኒናን ኢየሱስ ክርስቶስ ነቢና ጴጥሮስ አቆሒታ ክርስታ ቆሒታ ቤተክርስቲያን ከአንጻየ ናይ ስዕል ኣብ ደገዛትና ጋንን ተንከትዋን ከናውፅዋን ናይ ቅድሚ የመርተ መንግስተ ሰማያት መሓወከ እየ ኣብ ምድሪ ዝኣዘርካዮ ኣብ ሰማይ ዝኣስረኸውን እዩ ኣብ ምድሪ ዝፈታሕካዮ ኣብ ሰማይ ዝፈትሐኸውን እዩ ዝበልካዮ ንስኻ ሰውትን ኣነስትን ባርካ ኩሎም በብስሞም ብቃል መንፈስ ቅዱስ ተወድሕና ፃልኦት ተደፈኑ ሓፀን በደልና ንዝኾኑ ብቃይ ብቃል ባርያ ብፍጠት ዘይፍጠት ተበደልዎ ጎይታ ነዘባ ገርገዝካ ቦታት መዓልቲ ናብ ጠቃ ሓለዎ ተማሰቦ ማዕታትና በደለና ንዝኾኑ ንዓይት ባርካ ተሓንኦ ቅዱስ ቅዱስ ኣብ ወልድ መንፈስ ቅዱስ ተወድሕና ፃልኦት ዝኾኑ ሓፀን በደለና ንዝኾኑ ብቃይ ብቃል ባርያ ተበደልዎ ጎይታ ወመሓሪ ብዓይን ምድር መረት ነብከርዘን ዝኾንካ እግዚአብሔር ኣምላኽና ናይ ዓለም ሓጢኣት ናይ ሰብኡትን ኣንስትን መረትካ ንስሕኦም ተቐበል ናይ ዘለኣለም ህይወት ብርሃንካዊ ናብርሃሎም ጎይታ ንሓጢኣቶም ሕደገሎም ንስኻ ረዋ መፍቀር ዘይምሃብኦ እግዚአብሔር ኣምላኽና በዓል ምድር መረት መዓልትካ ዝረሓቐን ምሕረትካ ዝበፅሐ ፃድቕ ንዓይኒ ባርያኻን ሓጢኣት ዘይሰረገየ ኩሎም ሰብኡትን ኣንስትን ባርካ ካብ በደልካ ቀጥቀምና ንሕነርቶ ጎይታ ብትዛረባ ንሰርሖም ክንሓስቦት ኩሉ ንዓኻ እንተበደልናካ ሕደገልና ስረየልና ንሕስየልና ይቕረ በለና እግዚአብሔር ኣምላኽና ንስኻ ረዋ መፍቀር ዘይምሃብኦ ጎይታ ተበርሓና ፃውፃና ግበረና ንኩሉ ህዝብኻ ወድተዓዮ ማሕቀሰኛ ዝኾኑ ንዓይና ቅርበሪሃ ብዝሓነ ዘሪከ መቐደር ኣባል ቅጥር ዘክብሮ ብፁዕ ኣባ ጳውሎስ ዘክብሮ ኣምላኽና ብዙሕ ዓመታት ንውልከና ዝምስርክ ሰላም ንሓልዎ ጎይታ ንመሕተሪ ኣምላኽ ሓልዎ ዘክብሮ ኣዳልኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ኣናቅንስቲስን ኣክበርትን ደናግልን መነኮሳት ተምረናን ፅዋዕ ዘይብለን ፀብጣማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቐድስቲ ቤተክርስትያን ቋቂሞም ዘሎ ኩሎም ህዝብኻ ዘክር ቤተ ክርስቶስ ኣጥንዓዮም ጎይታ ብቑናዕ ሃይማኖት ፀኒዖም ንዝሞቱ ኣቦታትናን ኣሕዋትናን ዘክብሮም ነብሶም ምስታ ብርሃን ዛቆምኣን ብርናዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓፂናውን ሓልን ውጋፅና ድነና ብክሕደትን ብርክነትን ምስካ ሓልነት ዝወፅ ሃይማኖት ካብ ምፅንባር ኣድነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓት ካብ ተመትዓና ኩሉ ክምሰይታን ካብ ምትንሳእ ንዘለኣለን ረፂምና ከምንርሕት ግበረና ጎይታ ፍቓድካን ድሌትካን ኩሉ ሰዓት ንፍፅም ሃበና ስናውን ሽኩለ ቅዱሳን ሰማዕታት ኣብ መንግስተ ሰማያት ኣብ መፅሓፍ ሂወት ሓበና ብጎይታና ኢየሱስ ክርስቶስ ንስሉስ መንፈስ ቅዱስ ምስጋናን ስልጣንን ኩሉ ዘለካን ቅዱሳን ንዘለኣለም ኣለም ዳዚ እዚ ንበለብ እዚ
ማይካ ውስጥ ይሰራል።
Yeah.
Yeah.
انت ورتمعتك انت تصعب العطاء وعرض الحكم يوم مسيد بملك وبملال المنسال ورحل الذي تنال ومتعة ضمنت يتصام انت يأتي حمسا على نفسه ولا من النور السيء أما قبل أن تكون مقبل الواقع يستمم زوجه أمثال إلا من أمرهم يوم فكره ثم يقول اسمك وقل وحدث أنت آدم زابير أملاك أقول لك لسيان التقاسم فوق على مدى ساعتين من الجزئية ما سمزين نسيب فوق نسأله اسمع أنت تلي السماء ومدري هل الوقت علي سيء هل الوقت علي بيك كون نفاتك أنا سنسلك كيف ومسلك كيف مدان بكلام نفاتك أنك نفاس تولد سكات تزر مستقبل أنك عالم تعلم تعلم نسل تعلم بعلم تعلم فيرسل وتعلم مستقبل سمع العرب سبيل وكما سنرجز أمور وذلك رب سكات ما مدري كات أبو سكات قلنا ومنعكم نفاتك أنك سبيل تسكاولا ويبرك بسمة الأساس وإناصو سكتته وبسالس ناتك أنك نسو مدان كما كنت عين إنسان كان وعطان يصور مبارك يوم إلى قدر تفنانو يقول قبلو وعليكم وإسنى وأمي يقول أتعب خور كان بمعنكم وأتعان لسكاوك ولا قوم الأريانك ولا وسقوم الأريانك بكالب سعادة من عليه رقام الأبيض رسول من السماء جللوا لكم وكما يتبطل على مسمار القوى عليكم من سماء وأصلكم لبلكم وأجركم أرقوا ألبسكم أويكم أحوسكم تمقعكم أسعبكم ونظركم والجسميات من ذلك كما تقدم الأركان لك على السكيت تتبلغ من الرمان استسعد على الذل والسيطان ولم يأكل اسمار القوى يملككم سماء ويأصلكم لبلكم ويأجركم أرقوا ويلبسكم أويكم أحوسكم تمقعكم ونظركم أبي عايز أسأل كل واحد ويسأل ذي أنا سأل سؤال أبي عايز كون حزن ذيبك وحزن أبي عايز كون كلا ذيبك وكلا أبي عايز كون أبيات ذيبك وأبيات أبي عايز كون كأر ذيبك وكأر أبي عايز كون أنبت كما ما يكرم تسأل ومالك ويتسامح ويتفهم أبي هم نظرة مساكين وقال نمت من مجلس وصاع هيا ذي سيد ويتفل ويجلي زوجة من كيوم شاء أميها نزل تجربة ما سنتا ويتسمى أبي تولدنا أميها كسرت مبارا بنسل تجربة بكل أيوة أميها كما تمارنا وتسالنا كما سنة بزر أمي سكاكر بسكنا كمكر ما تجيب الدبل أسكار وسكتنا ويبدل أنا وكأي كما سنة ماريا مكر نجيد كنا ماريا وسكتنا كنا كملنا ولدت أكر ما تجيب زغرت سكات كبد سوا سمتي وزغر العالم وكائبة ما سنة ورسولنا وكائبة ما سنة ورسولنا ملائك وبسبتهم للنبيات وبسبتهم الحواريات لمنهم لكائنات وبلغهم لسمعت وبتكستم ورتولناتكم من الكفار وامرأتهم لم حينا ومعين أميها معلم ومعين وتصاب النسراء لا أكبرنا أقتل والتقنا والكبر والصلاة والرسول بسيزياني وزفتي ولا أعلم
ወገዛኖ ዝብርና እስራኤል ገብሮ መስዋዕተ በፊት ቅዱሳን ክርስቶስ አመለገግጥ ወሰውኡ ስሞ
ዘይትፈልጡ تفضلوا مستشفى وكمان ቤተክርስቲያን ከቅድስት እናት ወደዘውካን ወደምኩራዶ ለሰዋይካ ትኩን ማህደረ ለመንግስት ወለመኳንንት ለዘመን ንጹሕ ወለህዝብ ቅዱስ ለመሳይኩሙ ለጸለይኩሙ ለበላይኩ መስጋሩ ቅዱሰ ወለሰትርኩሙ ለመኩብረ እግዚእነ ኢየሱስ ክርስቶስ እስራኤልኩሙ ኃጢአትኩሙ ዘከበርኩሙ አይምሮ አበይ አይምሮ ለዛለተኝ ማርኩሙ ወለዘይ መስሊቆሙ ተስካሁ ካመልኩት ወተደብለ መኮ ስርዓት ኢየሱስ ክርስቶስ ወለ እግዚአብሔር ጸባኦት በድንግልና ሥጋ ንጽሕት ወበድንግልና ሥጋ ትምትል ዓለም ዓለም እግዚኦ መሐረነ ክርስቶስ መላሳሉ በእንተ ማርያም መሐረነ እንበል ከማሁ እግዚአብሔር ያሎ Ah
በስመ አብ ወወልድ ወመንፈስ ቅዱስ አሐዱ አምላክ አመሰልሱ በአቡነ በዛቲ ዕለት ተዝከረ በዓሉ ለመልአክ ክቡር ሊቀ መላእክት ክቡር ሩፋኤል ሊቀ መላእክት ዘውእቱ ሰርሳይ ሊቀ መላእክት ክቡራን ወቅዱሳን ሰማያውያን ወቅዳሴ ቤተ ክርስቲያኑ ለተሐንጸት በስሙ አበደስጌስ ጸሐፍ ሀገረ እስክንድርያ በመዋዕል ይሁዳ ቅዱስ ቴዎፍሎስ ሊቀ ጳጳስ ወበግቼ አመበታ ሊሁ እሴት ባልት የማህገረ ሮሜ ወምስሊሃ ደቂቃው ምስሊሃ ስሉ ለመልአክ ክቡር ሊቀ መላእክት ሩፋኤል ወንዋይ ብዙት ወረሰትንታ ወኮስተረት ወግረት ኮነ አንጻረ ቤቱ ለሊቀ ጳጳስ እስክንድርያ ምክንያቸው መዝገበ ዘወርቅ ወከመጽሐፍነ ማእስሮ ሰሉ ለትቅሰም ወአነጸት ቅዱስ ቴዎፍሎስ አብያተ ክርስቲያናት ወምስጢራውን ሀብቲ ቤተክርስቲያን ውስተ ደሴት ዛፎ ሀገር እስክንድርያ በስሙ ለመልአክ ክቡር ሊቀ መላእክት ወፈጸመ ሕንጸታ ወቀደሳ አባ ቴዎፍሎስ ሊቀ ጳጳስ ዛቲ ዕለት ወላለው ውስተ ቤተ ክርስቲያን ብዙኃን ሃይማኖት ከመይጸልይ ነው ህብረት ቤተ ክርስቲያን እስመ ቤትህንስ ይበዘባና አንበሪ በመልዕልተ ሆፃ ወሰበብ ከብድ ብዙሆም ለሰብ ጉባኤን ወሆኩ ሰይጣን ከመ ያቤላው ያስተምሩ ለሕዝብ ወጸርቡ ማኅሌናን ሊቃነ ጳጳሳት ሀበ እግዚአብሔር ሳልዎ ወተንበሉ ሀበ መልአከ ክቡር ሊቀ መላእክት አሜሃ ተሳሃሎ እግዚእ ወፈሉም ለቅዱስ ሩፋኤል ሊቀ መላእክት ወለግዝኦ ለውጭ አንበሪ ቆመሩ ዘይብል ቆም ወይታንቀልቅል እግዚአብሔር وموسى وكانوا يتحوكم كون زي السري تأمروا من في المستيقظ من الإسلام وفوز أبيل الويان ونبلت في الإسلام استعمى نفسه لتنبات ومنزل تحوكم كتب البريء وتنهل إذن الكريستيان وتسموا بزعان حزب اللي ينبر من يستمعوا تدسيرت ملكة ويحب المسلم ينسك وكان يتناقل لا يحدث بك أصحاب المسلمين
ለአንዮስ ንጉሥ ጻድቅ ወይቤሎ ከመዝን አምጦ ንጉሥ ስመግህት እዝነዚ በሃመርክሙ ንጻሕቤክሙ ወይዛሃሎምን ሐውር ኢነ ሓቲ ቤተክርስቲያን ምስለ ዘሴት ወዕለት ቀዳሚት ሰንበት ወብፅሕነ ሃበ መርሶ ወበለ ውስቴታ ከመ ንትመቀም ምስጢረ ቅዱስ በዕለተ እሑድ ሰንበት ወረከብነ ደብረ ንጉሥ በጎብሃ ለይት ቤተክርስቲያን ውስቴታ ሃው መነኮሳት ወበትእዛዘ እግዚአብሔር በፅሐነ ሀቤሆሙ ንቤሎሙ ኦ ሃው ለምሃሎ ሀቤክሙ መጽሐፈ ብሉይ ዘእምወሊሆሙ ለቀደምት አቡነ ኪያሁ ከመ ንትናዘዝ ቦቱ አውስዱነ ወይቤሎሙ እስመሁ ሀሎ መጽሐፍት ንጹሐን ውስተ ቤተ መዛግብት ወንሕነሰ ኢነአምር ትርጓሜሆሙ ወይቤሎሙ አነ አምጽኦሙ ዝየ ትምህርት አምጽኦሙ ሀቤ በዛቲ ዕለት ዐረፈ ቅዱስ ሩፋኤል ሰላም ለሩፋኤል መስተፍስየ አልባብ ዘተብዕለ ከመ ይፈውስ ሕሙመ ወያጢ ቁስለ ከመ አስምዖ ፍጹመ ለተወልድካለ ዝቅተ ዘይቤሉ ይፈውስ አህለ ወይቤልሱ አምሱ ወነፍሶሙ ሀብለ በዛቲ ዕለት ኮነ ዐረፈ ጲላጦስ ወዝንቱ መልአክ ሰለጠ ወልደ ቃይና ወልደ ወልድ ለሴም ናስሩ አንሱ ወመተወልደ አዘዞ እግዚአብሔር ምኖም በይፌንሮ ለሴም ወልዱ ምስለ ስብሐ አብርሃም ያምሮ ወበዛቲ ዕለት ዐረፈ ዘርዓ ያዕቆብ ንጉሥ ሃይማኖት በአዳም ደረቅ አቀመ ሥርዓተ ምግባረ ሰናይ ኩሉ አገሩ ውስተ ዐረፈ በረከቱ ኩሉ ዓለማለቀኛ ሰላም በስመ አብ ወወልድ ወመንፈስ ቅዱስ አሐዱ አምላክ ረቡዕ አቡነ በዛቲ ዕለት ዐረፈ ቅዱስ ያዕቆብ ጸሎቱ በረከቱ ይሐፍዝ ለዓለመ ዓለም አሜን። ዛቅረብኩ ማለት ዘክሬ አእላፈ ተጸምዱ ዘከሩ አለብን ለውቀት እጅህ ሀበ ተሰገ እግዚኦ ጸሪቀ መበለት ከመላእክት ኩላት ነቢያት ቅዱሳን ሐዋርያት ሰባክያን ሰማዕታት ጻድቃን ደናግል አዲም መነኮሳት ሴራን ባርኮ ዛቲ መካን ውስተ አረጋዊ ወይሁዲት ወንጉስ ሕፃን ለዘጻፎ ለዘጻፎ ለዘአንበቦ ለዘተርጎሞ በልሳነ ሐዲስ ወለዘሰሙ ጸሎት በዝነ መንፈስ በጸሎተሙ ማርያም አራቂተ ኩሉ እምባስ ወልድ ማርያም ኢየሱስ ክርስቶስ ሰላም ለክሙ ጻድቃነ ሰማዕት ዐረፍክሙ በዛቲ ዕለት ኖአና አንቱም ወብዛት ክርስቶስ ቃሉ ነዘጣሪ ቅዱስ ሰዓት በደልሳ ኪያት ተጽሞ ሰላም ለክሙ ጻድቃነ ዛቲ ዕለት ለክሙ ዋንስት በባስማቲክሙ ቅዱሳነ ሰማያት ወምድር ማኅበረ ሥላሴ አንትሙ ተሰለፍኩ በእንተ ማርያም ኩሉ ተመሰልኩ በክርስቶስ ወደሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
አይተ እግዚአብሔር አምላክ አቦታት ካህናት እግዚአብሔር ምስጢር አሐዱ አባት አቦታት ጻድቃን ጸሎት ስራስ ነው ተሳሳተኩም በሰዓት እግዚአብሔር አምላክ በሚቀርበው ከመጽሐፉ ከመየለቁ አሜን ሁሉ ዘመን እግዚአብሔር አምላክና ባላደቆስ ተመስገነ ይሁን ድጋሜ ወደ እግዚአብሔር አምላክና ከዳስ ነው ሰላም ጀምሮ ሰላም ተሰማና ክርስቲያና ነው ይሁን እሺ ከዚህ ወጣ ለክርስቲያናት ነው ተይፈናዘለው አዋና መዘምራን ታውዛውና አንዱ ዳርጆ መዝሙር እስም ስላሴታ ሐቢርና አሚና አፊና ሁላትና ለህብረት ተሰማ ሰላም
شو أدخل بسرعة
ዛሬ ማለት ዜና እግዚአብሔር ቀጥሮና በቅዱስ በዚህ ቃውስ ደረሰ ብልክ ባህር ስለሰራው ወይም ማለት እዚህ ወደሰለ ባህል ካህን ነበረ አብርሃም አብደረ ሳሮን አብደረ ታወን አብደረ እስራኤል ማለት አብደረ ታወን ነው አብርሃም ጃቢ ስድሩ ወንሰላቱ ስለሆነ ወይም እስራኤል ባህል ነው አን ሶለት ቢሆንስ ወዲህ ነው ያዚ ሶለት ቢሆን ሙስሊም ተዓረፉ ለእግዚአብሔር ስራ የዳውስ ሰገራ የተም ሰላት ነው ሲሆን ሰለስተን አስር ሽንትን ለምሳሌ ታይ ነው ያደርጋል ታዲያ አስር ሽንትን ሲሆን ሰለስተን አስር ሽንትን ሰላት ሲሆን የተዚህን እዚህ በተለይ አጥሚና አሁን ምስለ አብርሃም ምስለ ሎጥን ሰራዊቱን የሆኑ ብዙ ነገሮች ስለነበሩ አብዚ ሁሉም ታሲራን ተዘንተን ከደረሱ ስለነበሩ መንግስት የሐሙስ ነገስታት ካወሰደው አብና አብርሃም ካደረገው ያህል ጊዜ ሰውየው ወጣው ሀለቱ ሰውየው አድርጎት በነበሩ ሰውየው አርቲክስ ስዕሉን ይዞ ያለይደይቱ አብገበ ታቦሩ ነው አሁን ነው ይወከል አብን ተሰዩ ይወከል ሰደቅ ነው ተሰዩ ወከሰዩ አሁን ነው ታዚዙ ያባን መሰካኝ ነው ባዮ ማንሱ ሀቦ ይመስል ነው አሁን ተራሃው እዚህ እሺ ይባል ወስጥ ነው የሚያካትቱ ዝገበታዊ ዝገበታዊ እሺ አብና አብርሃም ወአብርሃም ረሱል ያደረና ተሽር ነው ዘመዛመሩ ወዛይ ዝመታጂ ስራህ ነው ወቶሪ ይሄነው ስለዚህ ከውዛው ታው የናውዛው ነው ውስጥ ያዘናየው እና አስ ወራቲ ጅብላውን ይሄንን ነው የወሰኑ ዛሬ ወላ ማለት ተመጣጣኝ የታታዩ ኢየሱስ ሐሩን ከሚስላው ጋር ሀያ አመራራት ለጋ ሰላሰው ነው አቦታት ነው አያላት ሱናት ስለዘመኑ እዚህ አይተሰረፈ ስለዚህ ሙስሊምና አብዚ ያቲ አላህ ያለው ወብሳላሲ እና በቁም ደማ ተመካላጂ ማዓላታት ነው ተሰከራ ከዝምና ለህብስ ዘማን ዚያፋ ፈራና ስለንታይ ሶፍሪሳውያን ሐዲስ መስሎ ከጋዲ ተማሪያት ነው ኢየሱስ ክርስቶስ ጋር እንታበሩ ተሰበክ ቃላት ተሰጥተው ነው ስለዚህ ኢየሱስ ክርስቶስ ከመዛሙርቱ ነው አብን ሐጥታት ወዲሰምሐት ይክትሉ እዙረን ማሐጥታት ተመሳኤ ወዚህ ትናደሙ ትሪኖ ነው አይንተ ያለው ትንታኤ ተመሳኤ አይክትሉ ታአይሁ ነው አዚ ወስኩ አቲ እስከሉ አዋጅ አዚ ያለ ሐጥታት ለሐና ያተቀበለ ለላጂ ነው ክርስቲያን ويتركون هذا وهو عبد العبد السلطان عبد السلطان ورايد حج ابن حبيب على المسلم على الناس على وتريالك على الحرس الى الوزاره الزياده أمريكا حزب الثورة الشيوعية مكافحة الحج الزياده وضع عزيمة عبدالله كان يوصل إلى مدرسة الحضارية أبالي نادو علنا إبراهيم بن مسلم صلى الله
اللي بتشتغل كويسة مع السنة مع حدث ساعات سنزوري عيننا اليوم مرور في معتقدات مثلا التي أزورها أكثر سيدنا أي لو يطلع تنسوا ولا يقولوا بعد الإقبال ما يمكن يمسك يشوفون يسجلون لنا أهل يسجلون لنا زوجي يسجلون لنا كل نزول كتبون يسجلون لنا كل وما يسعون مغنياتو لولا الحدوثن سالحدوثن مح مسؤولة الكوسن عالم منزله مساعد الشباب ويقولون يهبطون لك هم ثلاثة يسيرون لك يسيرون لك ስለዚህ አማሳሳይ ታይሆን ከሚኖር ስለዚህ አንደኛ ለኔ ወሬው ወጥቁ ማራት የሚወጣ ግን ስለዚህ ሐሳብ አማሳሳይ አላህ ኢየሱስ ከዚያ ዝምስ ከውሳ ከዚያ ስለተባለ ማለት የቃላ ስለዚህ ታዲያ ወሰን ሰማይስ ታዲያ ወሰን ይሚን የሰሙራ ከመረለሽ ጉዳይ ስለዚህ ወሰን ወሰን አንተ ወሰን አይና ይዲ ወሰን ይዲ أبي رسالة كما حد شفتها ما أخذ على ما أخذ يتأكل يزني ما أخذ ولايتنا ويرجع ساعتنا ويرجع الحمد لله يرزقنا أمورنا كتر عزيز جبوف نجار سوزنا عالم سلام سلام الله وفينا أحدنا سوس بعلم بزين الجيل هذه معرفة زلمة زعلانة وزعلانة زعلانة عالم زعلانة زعلانة سبحانه فمثلا من يقول خير الله خير الفلك وعدم يتصورون لكن حلقة يتوسطون ونحن كلهم وبذلك الله يرزق الملايين فلا يكون سبحانه العالمين وبذلك ويسعد فيه ويزيد نهر الله وينزل الخصوص نسمع سنة سنة أمكان سيدنا أنا وتسلمنا لك نحن نمزح وكلنا نمزح تعاوننا ونعاون أديت ما كنت لنا السلطان تجي على زمان زمان ونقول يسوع كريستوس يمكن على الدم يقول يمكن على المسيح نقول تعالوا سلام كريستوس نبص سلام تلقى تسلم أقول فقط لا تسلم إنتي نقول سبحانه نتعالى يقول زمان والسلام والسلام أنت فنقول سلام الدنيا نجح حسن المكتبات يقبل وزمن الذي يسعى وسع مثلا حديث تحت المركزات ولا حديث مهابنا وكسرح الكرسي يقال بسرعة وتايم الشين عزيز لما كسرح وكسر كل أجل المركب ينزل خمسة كسرح يا المسافر وكانوا سرح كانوا ينزل يلا وصل يوميا أتى ذلك dia tidak mengenal dari seluruhnya. Lalu ayat tersebut disebutkan dengan menjadi kanun itu suatu satu tahun menurut negara seluruhnya. Kemudian ada terbilang dalam haji Allah dan haji bersama masyarakat sebenarnya siapa masih ada bersama كمسلم حسن لما كتب الكون مسلم جمال يحب الكون الى الله سبع فاتحات وهي المسألة مع علامة المسلسل تعزيم وتكون وترحيم تهزم وتعاون
وتزورهم بالتحس وتمشي متى نفسي أحاولهم زيهم لكن زين لكن أبوهم زين كانوا زي وقت أجيبهم بسيرهم زين حسنا كراف الدم والحمد لله الدم حسنا كراف الدم والدم وزين كراف الدم لحالهم التي ولد لاقيه ومحيان النسل زريع والله زهري وزعلهم إنما زريع شم زريع وزعلهم زهري أبتلى كذا وزمس أحسنهم ونسلهم زهري وزهري سلازم زمن نجم المتمدن يقول تعرف أن الحمد لله سبحانه زمن نجم المتمدن إذا أن شيء مشاكل محب يهمس لبنان مثلا كان مسؤول سلم مثلا حاطين رأسنا حاولين نريدون فينا هاتوا يتوجسون إذا مثلا حاطين كنا كون مثلا حاطين أبا أكيد زلنا مثلا زلنا هذا هو الفلسفة يمكن أن يتم فعله كي وتبقى هذه الجنوزي تنزل وزيادة معلم يقام في سبيل الله في سبيل الله قالوا في سمعة يطبع عن الله كذا قالوا سمعون ولا أوصلهم ومهان العالم ثلاثون يقول العالم كان سيد مدني سبعة وسلسلة كمسة مستقبل فلتمسك وتمسك تعززون سبرانيتنا وبياناتنا أتانا القرآن دينا وزحجينا ولا ترجو صوتنا المثالة يوم زمن هتفون يوم باراشو يوم مقدس يوم حامل يجابين يوم شغالة سنة كل سنة عملية سنة لا شخص يوم على الرزق الذي يجسم كل سنة يوم له كل الحمد لله سبت إلها تريوات النزول وسبت سبت إلها سلام داي itu sangat benar-benar sangat sangat terus bisa kesini dan harus kalah semua dan ada dia penting yang melihat sesuatu itu sangat berbeda dia yang melihat sendiri itu saya masih ada beberapa yang itu mesti masih yang bisa menjadi جرح العمل تبارك وذكر الله وسلم ورسوله رجل أيضا حمتك حمتي المقاتل ولم يخلق منك هذا المسبح لنا أرجو مستحقون سبحانه عن كم سبحانه من سبحانه هذه من الكلمة هو إنسان يحب زمن فتنة سنزيد العلم وسكسكم سبحانه وتعالى من حياة عالم يتكون بنوة وبنوة تنسحروا إحنا نطبقنا من السعودية يزبط عليه سنزيد سنزيد سبحانه على شرعي سبحانه وتعالى تنزل الراس وتزاركون سكون سحبنا من وسحبنا عاد شيء سيرنا سنزيد وهو سنزيد من الثانية رسول الله أرفع حياتنا سيرزي نسيهم كل زين زكار والبابين وصحابي استقامة وقع سلام في زمان ومن شخصي سنة سنة لنا سنة معتين زين وتسامي زين دوران وتسامي زين أرزي كتكلم أرزي أسمع نحن الفرصة لنا فنستفيد لنا أحد معطيين وحتى تبارك لنا لنا مش أحد عندي التي مسألة تغنيزنا لازم حتى تذكر يجيبون
ስለምታይ ቤተክርስቲያን ትናንስ ነገራ ብዛዕባ ከይት ሓንቲ ዝወርሽ ሰባት ይፋተረግባብለ ሓፍር ማለት እስኻ ብዛዕባ ቤተክርስቲያን ዝዛረቡ እስኻ ብዛዕባ መንግስቲ ብዛዕባ ሰራዊት ካልእ ዝዛረበካስ ኣብ ዝሕትት ማዕሰት ይገብሩ ስለዚ እቲ ተሓተትናዮም ንመልሽ እቲ ዝበለና ይገብር እግዚአብሔር ስብሓን ቤተክርስቲያን ነደግም ተለና ማሕበራዊ ህዝብና ነደግም ተለና ኣፈቱ ይበዓሉ ንኩልና ይፈተና ንኩሉ ሓታቲ ወይቃመንካ ዝመባሪ ኣይድየሉ ኣብ ኩሉ ፍልጠት ኣብ ኩሉ ስለዘሎ ኣብ ተስብ ስለዚ ንሱ የላሕላሓልና እሕላኻናቱ ያመታል ንክምለስ ኣዘቢሁን ለእግዚአብሔር ይቁጠሉ እግዚአብሔር ሰላሙ ይወስሐሉ አሜን ተለመኘ እንዲህ نبغى كلام تسمعنا كلام تسمعنا سلام تسمع زي ما تسأل هنستنسينا زي ما تستنسينا زعم كان الناس أيها ها فرساويان نظام الحنية يسكرسوس غير ما يرى حطوا حيث ما يرى اسمع زي هي تبدي غير ما يتم نظام النظام لا معاسيان غير تفترين غير ها غير እግዚአብሔር ይመስል ለአምላክ ቅዱሳዊት እግዚአብሔር ያለ ይመስል በአምላክ ላይ ያለንን እሳት ይነድፍ ከሚሉ እግዚአብሔር አምላክ ከመሲው ሰው አይክልልን ይሉ ከመሰለ ግን አቅሚው እሳት ተራራ እሳት ነደለ ከመሲል ስለዚህ አንተ ከመላ ዘላ እግዚአብሔር ከመሰለ ሆነ የተስመጸላ ሰዓትን إذا يجي معاسكم ولد كيف بدأ يدلنا مالتي كيف بتصير كيف سبحان الله لا يتذكر بالدين لنا مالتي ها كل شيء السلالة هم كذا لنا مالتي رايوان اسمع ثلاثة تايزل نو أنا حنت معادي كم صار كمسيل كم صار حنت معادي كمسيل صار لنا بيت كمسولو يمسألو هنا غير يكون المسألة إذا هذا النبات هيجي يقولوا على الجماعة يقولوا نسيت يمسلها እግዚአብሔር ካ ከመጽሐፍ ጀመረ ይልከና ነው አሁን ምሳሌ ጊዜ ግን እዛ አንድ ሲያት መስቀል ይወስ መስቀል ላይ ይገርና ዘለ ማለት ነው ስለዚህ እግዚአብሔር መጽሐፍ ከመወለድ አለ ከሚጠራና ማይና ከዚህ እግዚአብሔር ዘለና ለዛሬ እግዚአብሔር አላህ ዝዘና ተለና ነው እግዚአብሔር ስለዚህ ማይነ ሰራት ከይና ከነበር ድጋሜ እግዚአብሔር አላህ ወዘግየሩ ይለግመና السماوات متين على سلاسة مئة سنة كلام غيره كجامع جامع يلقينا الشيء بلدنا لولا سلسلنا صلاة الله عليه إذا على أقرار ما هي يحضرون لنا بوقوع كذا يجينا من الأوربان يسمون الرازق يوم مسمته بالسكوت بالمسمته بالحسن بالحقوق وسم الحين لو فزعها المرء لأنه كان يقول يوم مسألة له لا يحب مش عارف إيش مسألة له يمدل بالجنة
أشهد